فيلم زجمر سيد استوهالت قال كاو كتما واشنطن دي سي إنا وصلت النار ايو إنا خدت انكلا دكتور ييتس بحال سويدو ولالا مسل علتو بزعبا بقرات فولت اسم مماتي نقرا سيدي دما بتعم تدنقز ولا خندو يفلت على أمبر ناتا ممات بتعمي يدنقزني مخنياتو هيوتنا بزح زمساسل نقري نيرنا لا دمات نقرو عدمنا سرحنا جزانا كل نقرنا يزمساسل السامو ماتا مفلات إدما مترشاي كامنا تزيحش كوينو سلس سمعني يفرح اللغيلات نقرو كتشنا كم زيولان أو كروا جزاخ مزرخوان نقيرو دما اتسلكي عاتسو بتوغن أو عداقا كل استوهال ودي أو نشين دوكانو أتكلتنا شيطان ريو أفكاريتو أو كروا جزات الليماتو خمز خدت نوكرو اتركم حزوئي نقرا نخالي إسا كيت نقروا على ينقرا إدناقن نتفتن كوابزنا را مسارحتا نقولن تنقرن إدنا نكولت شجارة ستيغساز متى دكان يصنحني لا تخيد الساغيدا كولت نحليلان كلو سيدي نفت دكان متى أتكلت مرأي تجمر كولت حليل ليلاتو سلازنا ردما تسيو نسيدي انتاي كم زداليتي حتى اتازمرز اتا تخلي بزح ماي كم تدلي مس نغراغن او غزا نبزح غيزه سلازي صنح بزح ماي زي تدلي تخل هابنيلات نغرو مريص لا كوان حسوان كلوغن اتا تخلي نغي هواي وسن مخنياتو سيدي اتا تخل اندحر دا اوسيداتا كم تقتلاي طراطريو بتعم تناديدا ان تزاروتون كلادما ايدنا مصيا انتاي كم استفطرت حتت مسيدي نتا تخلي $10 كفيل هلا نخد كيد مس نغرتا قرشا خفيلا تخلع حيزات خيد ايدنا انتاي كم استفطره نقولت مسحاتتو كيدو نقصور نخحاتات نقرو كدم دقايق بتعم خريوان تجاقجون ولا ينبرد أمبر بتعم فتيوا سلازنوره نام مكينة أخيدو نقصور حتى سيد كدم دقايق إنها تجاقجن زنوره سب انت حسيو يحجي بنا خستيك زلون الليلة بتعم تجر ما متسنحت فقادن يخوينا بحد يخدو اتبونا ترايستيو كسد حسيو زنوره كولت تفاتيومن كقرارون سلز جمرو نبوزح باتاتات بحد مخادي جمرو إنها تنكساسون كلو دما سيدي نايت مدنقيتكم زخونتن أو علم ملؤ النازرات مأكاكم تفوتن تنقرو كل دما حرشا ملكيتو صحافو مصحاف أو قروا جيزا خمر مخاني نقرا بزعوازة فرح فيلمي موقع مس جمهور دما سيدي كتولدن كلا فرحات زبال كم زي فترلان فتصيما خم زي تفرحن تنقرو ركوم إن قرن إن أصت من كيدو بحدو علوم بحد يمشيو أو حد بارعتهم دما سيدي مدرافا وديا نكولتون نخدرف تعدمو كولتجن لعلمت أنا حفارن عين زي خيلن سلازنارة فقادنيا ينورن صنيحي لادما نهيوتا كم بلس بزح ما زي دلسا كم تدلن كفتا هاجر ننوح جيزة سلاتواتسا بزحن كوكان تغراتن زي دلسا كم تدلت نقرو ساتدليو لمغناتكن نفتا هاجر كتملسن كلا نعاز قبل أفكاري عاركي ويس دراسة لزي بالله بزحن كوكا خم تدلت نقرو تمال قطري إنها تجاقا زنورت قلعا بصبحتو نقوهو يسعما كنسو تراحي نورن نجزاء كوفاني المسوسدا قرصي لأتها بدن بقريسات سودو اتقطرسو دما تزحلفو نمأمانو زخبر معالتي نسو درؤي نقرم كل سب نكول بتعم تحقشو نيرو نشتي حفتو مادقن كل جيزة نقوالات كتركن كلخا بتعم تهانتيخا نقرات مسبالاش خايخا حجون كم تنكالوت قريفات كات كيديايلات نقرو نسو درؤون إذا قول عزيئة تنعمت الرشاط كون تخلياي لمس نقرم أديون بتعم إغاتهن تقيلات نقرو أفتم سقطلو معالتات كل سيدي مترشا زيولهم تكستات يتحفلا قنسا ولا حنتي تملسلون كل دما ناتجنقه كتملسلو زي تخيل بزح مخنياتات كجمت يجمر اشتي حفتو ما ديجن كدرخوا كاسل زي دليتيا زي تحفل كالليلة بتعم تحزنو أفتح ساعات نسارما نوروتو أبورسا أقديفو خمس خدن أو كل نوروتو مكتاتل GPS لزقبر أي كم زلان مفلات كتقوملو خمس ذكيرو قويو ناوسولكو يخيد موبايلو خفيت دما أفتح أبليكيشن سيدي أو لندن كم زلا يرئي أبو نديون نسيدي ناو لندن كيدكا سربرايز غيرايلو مينغرو ما دقن اتحساب حما مخانون كخيد كم زي ولون تمخرو كل ما نولدو سمعو كرم تتراي متى بلس زوال علو قلع خونا لينا ولتو سعيوان لندن يخيد اتا ابليكيشن تتقيمو بوتا أنا تختاتلن كلوجن أو حد سلمات بوتا مسوسحة زي فلطم سوات موتيوم جاويهم يوصدوه دحرنو يحقعزو كل كاودوك أسخنك حنكلو أو تسفح لابراتوري بزحت إنساسات زمولو وخفلي إني
ሓደ ሰብኣይ መፂኡ ድማ እቲ ቀታሊ ንስኻ ዲኻ እናበለ ርግፀኛ ኮይኑ ይዛረቦ። ኮል ድማ ታራ ሓረስታይ ምዃኑን ናብቲ ዓዲ ፍቅረኛኡ ኣለሻ ከም ዝመፀን ካሊእ ከም ዘይፈልጥን ይነግሮ። ከሳቀዮ እናተዳለየ እንከሎ ግን ሴዲ ሃንደበት ናብቲ ክፍሊ ኣትያ እናተኮሰት ንኩሎም ቶም ነበሩ ዝዓገትዎ ሰባት ትቀትሎም። ምሽክናይ ኮል እንታይ ከም ዝፍጠረሎ ከይተረድኦ እንከሎ ማስክ ትቀልዕላ እታ ዘድሕነቶ ጓል ሴዲ ምዃና ይፈልጥ። ናይ ጥበብ ስራሕ ኣድናቂት እየ ዝበለቶ ሓሳብ ምዃናን እቲ ሓቂ ናይ CIA ኤጀንት ምዃናን ኣብ ዓለም እናዞረት ሓደገኛ ሰባት ምቕታል ምዃኑ ስራሓን ይፈልጥ። ነብሱ ንክሕልየሉ ሽጉጥ ሂባ ድማ ካብቲ በዓቲ ሒዛቶ ትወፅእ። ኣብ ኣፍ ደገ እቲ በዓቲ ኮይኖም ኣበይና እኒና ኢሉ ክሓታ እንከሎ ድማ ናብ ፓኪስታን ከም ዝተወሰደ ትነግሮ። ሴዲ ናብ መኪና ኣደይቡ ብሓደ ንክኸዱ እናቐረብዋ እንከለዉ ግን ናይቲ ሃገር ወታደራት መፂኦም የጥቅዕዎም። ካብቲ ከባቢ ብፍጥነት ሃዲሞም ኣብ ሓደ ፅርግያ ሓንቲ ዓባይ ኣውቶቡስ ጠጠው ኣቢሎም ጨውዮምዋ ይኸዱ። እቶም ወታደራት ሃገር እውን እናተኮስሎም ይስዕብዎም። እቲ ቅድድም ነዊሕ ግዜ ይኸይድ። ሓደ ካብቶም ወታደራት ናፍታ መኪና ክድዩ እንከለዉ ድማ ኮል ኣብ ትምህርቲ ቤት ቅልስ በዓል ሞያ ስለ ዝነበረ እቲ ልምድሱ ተጠቂሙ ንዝተወሰኑ ይውድቕ። ሴዲ ድማ እናተገርመት ሓንቲ መዓልቲ ምሳይ ስለ ዘደቀስኩኻስ ፍርቂ ዓለም ስዒብካ ትመፀኒ ኢላ ትሓቶ። ኮል ድማ ፍቅሪ ሒዝዎ ከም ዝነበረን እዚ ተግባሩ እዚ ሮማንቲክ ክኾን ኢሉ ሓሲቦ ከም ዝነበረን ይነግራ። ሴዲ ናይ CIA ስልጠናን ዓቕማን ተጠቂማ ንኩሎም ዝስዕቦም ነበሩ መኻይንን ሞተራትን ምስ ወደቐቶም እታ መኪና ተኣላሻ ጠጠው ትብል። ሴዲ ድማ ንኮል ብእግሮም ክቕፅሉ ምዃኖም ትነግሮ። እቲ ኮል ተኣሲሩ ዝነበረ በዓቲ ድማ ሉቫክ ዝተባሃለ ሰብኣይ እናኣትየ ንሪኦ። እቲ ንኮል ኣጥሊፍዎ ነበረ ሰብኣይ ሉቫክ እዩ። ኮል ናይ CIA ሚስጥር ቃላት ዝሓዘ ዓሚል ስለ ዝመሰሎም ድማ እዮም ናብዚ ኣሲሮም ኣምፂኦሞ ነይሮም። ንኩሎም ሰራሕተኛታቱ ድማ ንኮል ኣሲሩ ዘምፀሉ ሰብ 1 ሚልዮን ከም ዝሽልም ንኩሉ ንክነግሩ ይእዝዞም። በቲ ወገን ሴዲና ኮል ናብ ማንጎላ ምስ ኣተዩ ማርኮ ዝበሃል ሓደ ወሳኒ ሰብ ትረክብ። እናውግዑ እንከለዉ ማርኮ ንሴዲ ሃንደበት ስለ ዝሰዓማ ድማ ኮል ብንደትን ብቕንኣትን ይጥምቶም። ኮፍ ኢሎም ድማ ኣስቴክ ዝበሃል ኬሚካላዊ ሓያል ቦምቢ ከም ዘሎን ናብቲ በዓቲ መምፅኣ ምክንያት እውን ንሱ ከም ዝነበረን ኮል ሃንደበት ረኺባቶ ሒዛቶ ከም ዝወፀትን ንማርኮ ትነግሮ። ንኮል ድማ ኣብ ኣየር ሰቂሉ ንኣሜሪካ ብሰላም ንኽእትዮ ተሓቶ። ፈቃደኛ ምስ ኮነ ድማ ምስ ሴዲ ዝነበሩ ሕሉፍ ንኮል ከረድኦ ይጅምር። ናይ ክልቲኦም ሂወትን መነባብሮን ተመሳሳሊ ኮይኑ ስለ ዝረኸብዎ ሓደ ግዜ ፍቅረኛታት ኮይኖም ንነዊሕ ግዜ ከም ዝፀንሑ ይነግሮ። ሴዲ ንኮል ደጊሙ ንኸይድውለላን ንኸይእልሻን ነጊራቶ ምስ ከደት ማርኮ ንኮል ሒዝዎ እናኸደ እንከሎ ሓደ ፀሊም ወዲ መፂኡ ኣብ ግንባሩ ወቂዑ ይቆትሎ። ንክልቲኦም ብሽጉጡ ጠቂሙ ድማ ናብ ሓደ ፀግዒ እናወሰዶም እንከሎ ካሊእ ብሉቫክ ብዝተለኣኸ ሰብኣይ ንሱ እውን ይቕተል። ንክልቲኦም ሒዙ ንክወስዶም ናብ መኪና ምስ ኣትዮም ድማ ኣብ ውሽጢ ካሊእ ዓሚል ፀኒሑ ንዕኡ እውን ይቆትሎ። እቲ ዝቆተሎ ድሬሳ ካብታ መኪና ምስ ወረዶ ካብታ መኪና ንክወርዱ ንዕኦም እውን ይነግሮም። ሒዝዎም እናኸደ እንከሎ ግን ንሱ እውን ብመኪና ተገጪ ይመውት። ኩሎም ክቆትልዎም ዝመፁ ሰባት ንባዕሎም ተቃቲሎም ስለ ዝተወድኡ ሴዲና ኮል መኪና ሒዞም ብነፃነት ይቕፅሉ። ኣብቲ በዓቲ ኣሲሮሞ ዝነበሩ ሰባት እንታይ ኢሎምዎ ከም ዝነበሩ ንኮል ክትሓቶም ከላ ድማ እቲ ፓስወርድ እንታይ እዩ እናበሉ ደጋጊሞም ይሓቱኒ ነይሮም ኢሉ ይነግራ። ሴዲ ድማ ኣስታክ እቲ ኮድ እሱ እንድሕር ዳ ዘይሃልይዎም ከም ዘይጥቀሙሉ ትፈልጥ። እታ መኪና ጠጠው ኣቢላ ድማ ፊልም ክጅምር እንከሎ ሞታ ተነጊርዋ ዝነበረት ቆልዓ ባዕላ ከም ዝቐተለታን ምክንያቱ ድማ እቲ ኮድ ንፀላእ ክትህብ እናበለት ተረኺባ ስለ ዝነበረት ምዃናን ትነግሮ። ኣዘንጊዓ ድማ ንኮል ውንኡ ክሳብ ስሕት ትወቕዖ። ሉቫክ መልክዓ ስለ ዘይፈልጣ ድማ ወሲዳ ንኮል ሚልዮን ቅርሺ ክትክፈል ደልያ ኣሲራ ዘምፀቶ ሰብ ምዃና ተምስል። እቲ ዝደልይዎ ለዉ ሰብ ንሱ ምዃኑን እቲ ፓስኮድ ምስኡ ከም ዘሎን ድማ ትነግሮም። ንኮል ናብታ ኣየር እትዮም ንሴዲ እውን እቲ ኣየር ምስ ዓረፈት ቅርሻ ከም ትወሃብ ነጊሮም ምስኡ የሳፍርዋ። እቲ ኣየር እናተጓዓዘት እንከላ ድማ ንኮል እቲ ኮድ ንክህቦም ከሳቂይዎ ይወስኑ። ኣብቲ ኣየር ድማ ናይ ሉቫክ የመናይ ኢድ ዝኾነ ዋግነር ኩሉ ነገር ይቆፃፀር። ዋግነር ድማ ስልኩ ሴዲና ኮል ኣብ ናይ መጀመርያ ቆፀሮ መዓልቶም ደቂሶም እንከለዉ ዝተልዓለዎ ፎቶ ረኺቡ ንሴዲ እንታይ ምዃኑ ይሓታ። ምሕብእ መማረፅታት ዝወደአት ሴዲ ድማ እቲ ዝደልይዎ ሰብ ንሳ ምዃናን እቲ ፓስወርድ ምስኣ ከም ዘሎን ትነግሮም። ክሕዝዋ ምስ ሞከሩ ግን ንዋግነር ኣብ ኮፍ ዝበለላ ወቂዓ ተፈንትቶ። ነቶም ካልኦት ጋርድታት እውን ምበኣስ ትጅምር። ምስ ሓደ ጋርዲ እናተኣሰት እንከላ ድማ ካራ ምስ ወግኣ ክሳዱ ሴራ ትቆትሎ። ኮልቱ እውን ሓጊዝዋ ነቲ ናይ መጨረሻ ሰብኣይ ምስ ወደቆ ንሴዲ ክሪኣ ይኸይድ። ሴዲ ድማ ነቲ ኣስታክ ዝበሃል መሳርሒ ሒዝዎ ፓራሹት ገይሩ ንኸምልእ ትነግሮ። ኮል ግን ንሴዲ ሓዲግዋ ንኸሃድም ፍቃደኛ ኣይነበረን። ንሴዲ ሒዝዋ ድማ ካብቲ ኣየር ይነጥር። ድሕሪ 6 ሰዓት ሴዲና ኮል ኣብ ሓንቲ ደሴት ይዓርፉ።
ክትስእን ከላ ኮል ብዙሕ ናይ ኣትክልቲ ፍልጠት ስለ ዝነበሮ ቆስላ ብደንብ ተንከባኺብዎ ይጸንሕ። ብጽባሒቱ ንግሆ ድማ ተዘራሪቦም ተረጋጊኦምን ቁርሲ ብሓደ ይበልዑ። እቲ መዓልቲ ኣዕሪምከ ዝተማቐርዎ እንከለዎ ግን ዋግነር ብዙሓት ወታደራት ሒዙ ይመጽኡ የጥቅዖም። ሴዲ እውን ግን ንሲኣይኤ ብዛዕባ ዘለቶ ቦታ መልእኽቲ ሰዲዳሃሎም ስለ ዝነበረት ኣብ ተመሳሳሊ ሰዓት ብዙሓት ወታደራት ይመጹ። ናይ ሉቫክን ናይ ሲኣይኤን ወታደራት እናተታኮሱ እንከለዉ ድማ ዋግነር ነቲ ኣስታክ ዝተባሃለ መሳርሒ ሒዝዎ ይሃድም። ሲኣይኤ ድማ ንሴዲና ንኮል ሒዞምዎም ናብ ቨርጂንያ ይምለሱ። ኣብቲ ቢሮ ተመሊሶም ድማ ሴዲ ብኮል ብጣዕሚ ትናደድ። ምክንያቱ ንኮል ንኽተድሕን እታ ኣስቴክ ትበሃል መሳርሒት ካብ ኢዳ ክተምልጥ ነይሩዋ። ንስኻ ተዘይትስዕበኒ ነርካ እቲ መሳርሒ ሒዝዮም ይመጸኹ ነይረ ኢላ ንኮል ትዛረቦ። ናብ ክልቲኦም እንድሕር ደኣ ሓስዮም ዘፍልጥ ማሽን ተኣሲርዎም ስለ ዝነበረ ክልቲኦም ብጣዕሚ ከም ዝፋተዩን ከም ዝፋቐሩን ድማ ምልክታት የርእዩ። ኮል ንኽዕርፍ ተነጊርዎ፣ ሴዲ ድማ ሓላፊታ ንዝኾነት ዶክተር የት ክትረክብ ትኸይድ። ዶክተር የት ድማ ብሴዲ ብጣዕሚ ከም ዝሓዘነትን ካብ ስራሓ ንኽትባረር ንእሽተይ ተሪፍዋ ከም ዘሎን ተፍልጣ። በቲ ወገን ጃክሰን ዝተባሃለ ሓደ ናይ ሲኣይኤ ሰራሕተኛ ሴዲ ሓደገኛ ቀታሊት ምዃና ንኮል ንኽእምኖ ብዙሕ ይፅዕር። ናይ ዝቐተለቶም ሰባት ፎቶ እናርአዮ እንከሎ ድማ ኣብቲ ክፍሊ ንሱ ዝፈልጦ ተኽሊ ይርኢ። ምስ ኤድና ብዙሕ ግዜ ይሕልፍ ስለ ዝነበረ ድማ ናይ ኣስቴክ መሕለፍ ቃል በቲ ተኽልሱ ተመስሪቱ ዝተሰርሐ ምዃኑ ይነግሮም። እታ ተኽሊ ግን ሴዲና ኮል ክፋለጡ መዓልቲ ገዚኣ ንገዛኣ ስለ ዝወሰደታ ቀልጢፎም ከምጽዋ ነይርዎም። ኮል ድማ ሉቫክ ንስኻ ዓሚል ምዃንካስ ክሳብ ሕጂ ስለ ዝኣምን ንዓኻን ስድራኻን ናይ ምቕታል ዓቕሚ ኣለዎ እዩ። እዚ ልኡኽቶ ክሳብ ዝውዳእ ድማ ናይ ግድን ክትሕግዘና ኣለካ ኢሎም ይነግርዎ። ሴዲ ግን ከቋርጥ ከም ዘለዎን እዞም ሰባት ይጥቀሙሉ እምበር ምንም ከም ዘይገብርሉ ትነግሮ። ንሱ እውን ንዓኺ ከምኡ እዮም ዝብሉ ክለው ኢሉ ይምልሰላ። ሴዲ ተናዲዳ ካብቲ ቢሮ እናወፀት እንከላ ኮል ምስኦም ንኽሰርሕ ፈቓደኛ ምዃኑ ይነግሮም። በቲ ወገን ናይ ሉቫክ ሓላፊ ዝኾነ ሚስተር ሩታሚ ኣስቴክ ንኽርከብ ናብቲ ቦታ ይኸይድ። ኣርኤኒ ምስ በሎ ድማ ሉቫክ ኣብ ቀረባ ግዜ ከም ዝሪኣ ይነግሮም። ሚስተር ሩታሚ ግን ነቲ ፓስዋርድ ዝሓደ ሰብ ምስ እውን ከይዱ ክሪኦ ከም ዝደሊ ምስ ነገሮ ፈቓደኛ ይኸውን። እቲ ሰብ እሱ እንድሕር ደኣ ናይ ሓቂ ሃልዩን እዛ ሻንጣ ተኸፊታን ቅርሽኻ ክበካ እየ እንድሕር ደኣ ስኢኖዮ ወይ እዛ ሻንጣ ምኽፋት ተኣብያ ግን ንዓኻን ንኩሎም ሰራሕተኛታትካን ክቐትለካ እየ ኢሉ ንሉቫክ የፈራርሖ። ኮል ድማ ከምቲ ሲኣይኤ ዝበልዎ እቲ ፓስዋርድ ዝሓዘ ሰብ መሲሉ ናብቲ ዝተቋፀሩሉ ቦታ ይኸይድ። ኮፍ ኢሉ እናተፀበዮም እንከሎ ግን ዋግነር ምስቶም ካልኦት ወታደራት መፅኡ ነቶም ዝከታተልዎ ነበሩ ናይ ሲኣይኤ ሰራሕተኛታት ንኩሎም ይቐትሎም። ጃክ ድማ ብታ ናይ መጠረሻ ትንፋሱ ንኮልት ካብቲ ቦታ ፈጢኑ ንኸምልጥ ብሮድዮ ይነግሮም። ኮል ግን ሴዲ መፅያ ከም ተድሕኖ ርግፀኛ ስለ ዝነበረ ኣብኡ ክፀንሕ ይውስን። ቁሩብ ፀኒሖም ድማ ናብቲ ወንበር ሉቫክን ኣቶ ሩታምን ብሓደ ይመፁ። ሉቫክ ድማ ኣስታክ ኣምፂናዮ ኔና ንስኻ ክፈቶ ጥራይ ቅርሽኻ ክንበካ ኢና ኢሉ ንኮልት ይዛረቦ። ሉቫክ ግን ብደንብ ስለ ዘይኣመኖ እናደጋግመ እታ ሻንጣ ንኸፍታ እናነገሮ ይጸንሕ። ኮል እናተጨናነቐ ሴዲ መፅያ ንኽተድሕኖ ናብ ኩሉ ገጽ ይጥምት። ድሕሪ ብዙሕ ትፅኢት ድማ ሴዲ መፅያ ኣብ ጎኑ ኮፍ ትብል። ንኣቶ ሩታሚ ድማ ንሳ እቲ ፓስዋርድ ዝሓዘ ሰብ ምዃኑን እታ ሻንጣ ንሳ ጥራይ ከም ትኸፍታን ትነግሮ። ኣቶ ሩታሚ እቲ ቅርሺ ናብ ኣካውንታ ምስ ኣእተየላ እታ ኣስታክ ዝሓዘት ሻንጣ ትኸፍተሉ። ሉቫክ ተናዲዱ ቀትላ እናተዳለየ እንከሎ ግን ለካ እቲ ዝተኸፈለቶ ቅርሺ ነቶም ኣብቲ ከባቢ ዝነበሩ ቀተልቲ ንሉቫክ ንቆትሉ ከፊላቶም ፀኒሓ። ኩሎም ሰባት ሽጉጥ ኣውፅኦም እናተጠዋቐሙ እንከለዉ ድማ ንኣስታክን ንኮልን ሒዛቶም ናብ ትሕቲ ጠረጴዛ ተኣቲ። ንዝተወሰነ ደቃይቕ ብሓደ እናተዋእሱ ምፀንሑ ኮል ምስ ዋግነር ኢድ ንኢድ ግጥም ምስ ጀመረ ይፈላለዩ። ኣቶ ሩታሚ ንሉቫክ ካብቲ ቦታ ብሰላም ንኸውፆ ይነግሮ። ሉቫክ ግን ሓሪቑ ስለ ዝነበረ ንኣቶ ሩታሚ ተኩሱ ይቐትሎ። ኮልና ዋግነር እናተዋእሱ ናብ መቆፃፀሪ ዓበይቲ ማሽናት ዘለዎ ክፍሊ ኣትዩ። እናተዋእሱ ዝኾነ ማሽናት ምስ ጎድኡ ድማ እቲ ኩላቶም ዝበኣሱሉ ለዉ ዓበይ ክፍሊ ምሽክርካር ይጅምር። ኮልና ዋግነር ኢድ ንኢድ እናተዋእሱ እንከለዉ ሴዲና ሉቫክ ብተኹሲ ይጋጠሙ። ኮል ንዋግነር ቀቲሉ ናብቲ ዓባይ ክፍሊ ክድዩ እንከሎ ሉቫክ ንሴዲ ንቐትላ እናተዳለየ ይፀንሖ። ኮል ዋላ የጥቃዓዮ ደኣ እምበር ሉቫክ ልዕልነት ስለ ዝነበሮ ንኽልቲኦም ደፊኡ እታ ኣስታክ ይሕዛ። ሴዲ ድማ ኣብ ጥቓ ነበረ ሽጉጥ ኣልዒላ ብልዕሊኡ ብዙሓት ሓጫውን ፀዲፉ ከም ዝመውት ትገብሮ። ኣስታክ ሒዛቶ ድማ ኮል ፀሊም ክዳን ጌርኪ ብጣዕሚ ዘጥዕመልኪ ኢሉ እናተዛረባ ክልቲኦም ይሰዓዓሙ። ድሕሪ ዝተወሰነ ግዜ
ኮል ንሴዲ ናብ ስድርኡ ሒዝዋ ኸይዱ ኣብ ማእዲ ተኣኪቦም ብሓደ እናተጫወቱን እናበልዑን ንሪኦም። ማዲ ኮልና ሴድ ብሓደ ዘሕለፍዎ ታሪክ ክትሰምዕ ከላ ብጣዕሚ ትግረም። ድሕሪ 3 ወርሒ ሴድና ኮል ብሓደ ከም ዝሰርሑ እውን ዕዉታት ከም ዝኾኑን እናረኣና እዚ ፊልም ይውዳእ። ፈቲኹምዎ ትኮኑ ተስፋ ይገብር። ደጊምና ክሳብ ንጋነ ሰናይ ጻንሒት።